ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ እቲ ኣብዚ እዋን ንኤርትራን ኢትዮጵያን ኣሻቒሉ ዘሎን ተቓውሞአን ዝገልጻሉ ዘለዋ እማመ HR 6600 ዝምልከት ዘሎ ሓበሬታ፣ ኣብ ዩክሬን ዘሎ ኲናትን ሩስያ ንሽወደንን ፊንላንድን ኣጠንቂቓ ምህላዋን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብ ዩክሬን ዘሎ ኲናት ጌና ይቕጽል ኣብ ዘለወሉ እዋን፣ ሩስያ ናብ ሃገራት ሽወደንን ፊንላንድን ዝቐንዐ መጠንቀቕታ ኣመሓላሊፋ ኣላ። ሎሚ ዓርቢ 25 ለካቲት 2022፣ ወሃቢት ቃል ሚኒስትሪ ወጻኢ ጉዳያት ሩስያ ዝኾነት ማሪያ ዛግሮቫ፣ ነቲ ኣብ ዩክሬን ዘሎ ኩነታት ኣመልኪታ ጋዜጣዊ መግለጺ ትህበሉ ኣብ ዝነበረት እዋን፣ ንሃገራት ሽወደንን ፊንላንድን ናብ ኔቶ ከይጽንበራ መጠንቀቕታ ኣመሓላሊፋ። እዛ ወሃቢት ቃል ናይ ሚኒስትሪ ወጻኢ ጉዳያት ሩስያ ኣብቲ መጠንቀቕታኣ፣ ሽወደንን ፊንላንድን ሃገራዊ ጸጥታኣን ኣብ ናይ ካልኦት ሃገራዊ ጸጥታ ምዕናው ዝተመርኮሰ ክኸውን የብሉን። ናብ ኪዳን ሰሜን ኣትላንቲክ እንድሕር ተጸንቢረን፣ ጎዳኢ ሳዕቤን ክህልዎ ይኽእል እዩ። ከምኡውን ፖለቲካውን ወተሃደራውን ሳዕቤን ክገጥማ እየን ብምባል፣ ናብ ኔቶ እንድሕር ተጸንቢረን፣ ሩስያ ግብረ መልሲ ክትህብ ዝሓትት እዩ ብምባል፣ እተን ሃገራት ናብ ኪዳን ሰሜን ኣትላንቲክ ኔቶ ከይጥርነፋ እያ መጠንቀቕታ ኣመሓላሊፋ ዘላ። እዚ መጠንቀቕታ ናይታ ወሃቢት ቃል፣ ሽወደንን ፊንላንድን ኣብቲ ሃገራት ሰሜን ኪዳን ኣትላንቲክ ወይ ኔቶ ዝገበርኦ ኣኼባ ዕዱማት ኮይነን ድሕሪ ምስታፈን እዩ። ከም ዝፍለጥ፣ ኣባል ኪዳን ሰሜን ኣትላንቲክ ዝኾነት ሃገር ካብ ዝኾነ ይኹን ወራር ብኹለን ኣሜሪካ እትርከበን ኣባላት ኪዳን ሰሜን ኣትላንቲክ ወተሃደራዊ ምክልኻል ዝግበረላ ኮይኑ፣ ሩስያ ከኣ እቲ ሓያል ወተሃደራዊ ዓቕሚ ዘለዎ ወተሃደራዊ ኪዳን ብሰፊሕ መልክዕ ኣብ ዶባታ ክጽጋዕ ኣይትደልን እያ። ፑቲን እውን ኣብ ልዕሊ ዩክሬን ወተሃደራዊ ስጉምቲ ከቋርጽ ቀዳማይ ቅድመ ኩነት ኢሉ ዘቕረቦ፣ ዩክሬን ኣብ ኪዳን ሰሜን ኣትላንቲክ ከም ዘይትጽንበር ይረጋገጸለይ ዝብል እዩ። ኣብዚ እዋን ሽወደንን ፊንላንድን ኣባላት እዚ ኪዳን ዘይኮና ሃገራት ኮይነን፣ ፊንላንድ ድማ ምስ ሩስያ ዘዳውባ ሰፊሕ መሬት ዘሎ ብምዃኑ፣ ኣብቲ ኪዳን ምስ እትጽንበር፣ እቲ ኪዳን ናብ ዶባት ሩስያ ዝጽግዓላ ሃገር እያ ክትከውን። ሩስያ ግና ብመንገዲ እዛ ወሃቢት ቃል፣ ሕጂ ናብዘን ክልተ ሃገራት ዝቐንዐ መጠንቀቕታ የሕሊፋ እያ ዘላ። ኣብዚ እዋን ከኣ ካብተን ንሩስያ ዝቐረባ ሃገራት፣ ሽወደንን ፊንላንድን ኣባላት ኪዳን ሰሜን ኣትላንቲክ ዘይኮና ተጠቀስቲ ሃገራት እየን። ክሳብ ሕጂ ነዚ ጉዳይ ብዝምልከት ብወገን ሽወደን ፊንላንድን ዝተዋህበ መልሲ እኳ እንተዘየለ፣ ሽወደን ንዩክሬን ብኹሉ መዳይ ትሕግዛ ምህላዋ ሓገዝ ከም እትቕጽልን ኣፍሊጣ ኣላ። ካልእ ምስቲ ዝካየድ ዘሎ ኲናት ብዝተሓሓዝ ድማ፣ ካብ ርእሰ ከተማ ዩክሬን ኪየቭ ኣስታት 40 ኪሎ ሜትር ርሒቓ ኣብ እትርከብ ንእሽቶ ከተማ ቬርዞል ዝርከብ ሓደ መናበይ ዘኽታማት ብደብዳብ ከቢድ ብረት ሩስያ ከም እተሃርመ ኣኽባሪት ሕጊ ዩክሬን ገሊጻ። ኤሪና ቪናዲክቶቫ ብፌስቡክ ኣብ ዝዘርግሐቶ ሓበሬታ፣ ስብርባር ሚሳይል ሩስያ ነቲ 50 ቆልዑ ዘዕቆበ መናበይ ዘኽታማት ከም ዝወቕዐ ሓቢራ። ኣብ ልዕሊ ሰባት ዝበጽሐ ጉድኣት ከም ዘየለ ዝገለጸት እታ ኣኽባሪት ሕጊ፣ ናብ ካልእ ቦታ ንምግዓዞም ይስራሕ ኣሎ ኢላ ኣላ። ብተወሳኺ፣ ሩስያ ኣብ ምብራቓዊት ግዝኣት ሱሚ ከተማ ኣክቲርካ ብዘካየደቶ ደብዳብ ከቢድ ብረት ብርክት ዝበሉ ህጻናት ከም ዝቖሰሉ ሰብ መዚ ዩክሬን ኣፍሊጦም ኣለዉ። ህዝቢ ዝነብረሉ ከባቢ መጽለልን መዋእለ ህጻናትን ብኸቢድ ብረት ከም እተሃርሙ ሓላፊ ወተሃደራዊ ምምሕዳር እቲ ክልል ዲሚትሮ ዙይቪትስኪ ተዛሪቡ። ኣብ ዝሓለፈ ቀረባ መዓልታት ኣባላት ኮንግረስ ኣሜሪካ ኣብ ልዕሊ ኢትዮጵያን ኤርትራን ክትግበር ዝኽእል HR 6600 ዝተሰምየ ሓድሽ እማመ ከቕርቡ እዮም ተራእዮም። እዚ ብኣባል ኮንግረስ ቶም ማሊኖውስኪ ናይ ኒው ጀርሲ ናብ ባይቶ ተወከልቲ ህዝቢ ኣሜሪካ ዝቐረበ እማመ ጸዲቑ ኣብ ግብሪ እንድሕር ውዒሉ፣ ኣሜሪካ ኣብ ልዕሊ ኢትዮጵያ ዝወሰደቶ ዝሓየለ ስጉምቲ ከም ዝኸውን እዩ ዝንገር ዘሎ። እዚ እማመ እንድሕር ጸዲቑ ከውርዶ ዝኽእል ከቢድ ተጽዕኖ ዘስተብሃሉ መንግስታት ኢትዮጵያን ኤርትራን ነቲ እማመ ኣትሪሮም እዮም ተቓዊሞሞ። እዚ እማመ ከኣ ብፕሬዚደንት ጆ ባይደን እንተጸዲቑ፣ ኣሜሪካ ኣብ መዳያት ጸጥታ፣ ፋይናንስን ወፍርን ጉዳያት ኢሚግሬሽንን ሓድሽ እገዳ ከተንብር እያ ማለት እዩ። እቲ እማመ ንባይቶ ተወከልቲ ህዝቢ ኣሜሪካ ንኢትዮጵያ ናይ ምርግጋእ፣ ሰላምን ዴሞክራስን ሕጊ ብዝብል ሽም እዩ ቀሪቡ። ነዚ እማመ ናብቲ ባይቶ ዘቕረቡ ኣባላት ኮንግረስ፣ እቲ ሕጊ ተግባራዊ ምስ ዝኸውን ኣብ ኢትዮጵያ ምርግጋእ፣ ሰላምን ዴሞክራስን ንምህናጽ ንዝግበር ጻዕርታት ክድግፍ ከም ዝኽእል እዮም ዝገልጹ። ብ4 ለካቲት 2022 ድማ ናብ ኮሚተ ጉዳያት ወጻኢ፣ ናብ ኮሚተ ሕጋዊ ጉዳያት፣ ናብ ኣገልግሎታት ፋይናንስን ኣገልግሎታት ምክልኻልን ተመሓላሊፉ ኣሎ። እቲ እማመ ኣብ ኢትዮጵያ ምርግጋእን ዴሞክራስያውን ስርዓት ከይህሉ ምኽንያት እዮም ኣብ ልዕሊ ዝተባህሉ ውልቀ ሰባት ተሓታትነት ንምምጻእ ፕሬዚደንት ጆ ባይደን እገዳ ከንብረሎም ዝጠልብ እዩ። እቶም ኣብ ውልቀ ሰባት ዘተኮሩ እገዳታት ናይ ንብረትን ናይ ቪዛን ማዕቐብን ዘጠቓልሉ እዮም። ብጀካዚ ኣብ ኲናት ትግራይ ኮነ ኣብ ዙርያ ኣብታ ሃገር ዘለዉ ካልኦት ጎንጽታት ምቁራጽ ተኹሲ ወይ ዘተ ከይግበር ዕንቅፋት ዝኾነ ወይ እውን ኣብ ስምምዕ ከይብጻሕ ዝገበረ ኲናት ትግራይ ኮነ ካልኦት ኣብታ ሃገር ዘለዉ ግጭታት ክሰፍሑ ምኽንያት ዝኾነ ወይ ዝተሓባበረ፣ ግህሰት ሰብኣዊ መሰላት ዝፈጸመ፣ ገበን ኲናት ዝፈጸመ፣ ምጽናት ዓሌትን ካልእ በደላትን ዝፈጸመ፣ ሰብኣዊ ረድኤት ከይባጻሕ ዕንቅፋት ዝኾነን ኣብ ልዕሊ ኣብ ንጥፈታት ሰብኣዊ ረድኤት ዝተዋፈሩ ትካላት ውድብ ሕቡራት ሃገራት መጥቃዕቲ ዝፈጸመ፣ ንምፍጻም ዝዓለመን ዝመርሐን ኣብ ኲናት ሓድሕድ ኢትዮጵያ ዝተሳተፈ፣ ብፋይናንስ ዝደገፈን ንብረቱ ከይንቀሳቐስ ብፕሬዚደንት ባይደን ክውሰን እዩ። ብጀካዚ እቲ ናይ ንብረት እገዳ ነቲ ኣቐዲሙ ዝተዘርዘረ ገበናት ፈጺሞም እዮም ዝተባህሉ ውልቀ ሰባት ናይ መገሻ እገዳ ይጽበዮም ኣሎ። ነቲ እገዳታት ጥሒሶም ዝተረኽቡ ሰባት ቀዲሙ ብዝነበሮም ቪዛ ኣሜሪካ ምእታው ኣይክእሉን እዮም። ሓድሽ ቪዛ ሓቲቶም ኣይወሃቦምን። እቲ ዝረኽብዎ እውን ክስረዝ እዩ። ነቲ እገዳ ኣብ ልዕሊቶም ኣቐዲሞም ዝተጠቕሱ ውልቀ ሰባት ተፈጻሚ ንምግባር ኣብያተ ጽሕፈት መንግስቲ ኣሜሪካ ምስ ኣባላት ባይቶ ጸጥታ ውድብ ሕቡራት ሃገራት፣ ኣባላት ሃገራት ኪዳን ሰሜን ኣትላንቲክ ወይ ኔቶ፣ ኤውሮጳዊ ሕብረት፣ ኣፍሪቃዊ ሕብረትን ካልኦት ዝምልከቶም ኣካላትን ክተሓባበሩ ምዃኖም እቲ እማመ ይገልጽ። እዚ እማመ ብፕሬዚደንት ጆ ባይደን ካብ ዝጸድቀሉ ዕለት ጀሚሩ ኣሜሪካ ንኢትዮጵያን ኤርትራን እትገብሮ ናይ ድሕነትን ጸጥታን ደገፍ ክቋረጽ እዩ ዝሓትት። እዚ ደገፍ መንግስቲ ኣሜሪካ ዳግማይ ክቕጽል፣ ኣሜሪካ ዘንበረቶም ቅድመ ኩነት ምምልኦም ብመንገዲ ሚኒስትሪ ወጻኢ ጉዳያት ኣሜሪካ ተረጋጊጹ ንዝምልከቶ ናይ ኮንግረስ ኮሚተ ድሕሪ ምቕራቡ ክኸውን ኣለዎ እዩ ዝብል። ገለ ካብቲ ኣሜሪካ ዘቐመጠቶ ቅድመ ኩነት ድማ መንግስቲ ኢትዮጵያ ኣብቲ ኲናት ሓድሕድ ኮነ ካልኦት ግጭታት ናይ ምጥቃዕ ወተሃደራዊ ስርሒት ሙሉእ ብምሉእ ደው ምስ ዘብል፣ መንግስቲ ኢትዮጵያ ናብ ሕጋውን ንኹሉ ዘካተተን ሃገራዊ ዘተ ንምእታው ስጉምታት ምስ ዝወስድ፣ መንግስቲ ኢትዮጵያ ናይ ዜጋታት ሰብኣዊ መሰል ንምሕላው ጻዕሪ ምግባሩን ዘይተገደበ ሰብኣዊ ረድኤት ክባጻሕ ምፍቃዱን ምስ ዝረጋገጽ ዝርከቦ እዩ ዝብል። ብጀካዚ ንመንግስታት ኢትዮጵያን ኤርትራን ዝወሃብ ልቓሕ ወይ እውን ምፍዃስ ናይ ልቓሕ ኮነ ቴክኒካዊ ደገፍ ከይፍቀድ ኣሜሪካ ጽልዋኣን ድምጺ ናይ ምሃብ መሰላን ክትጥቀም ምዃና እቲ እማመ ይገልጽ። ብተወሳኺ ኣብ ኤርትራን ኢትዮጵያን ሰብኣዊ መሰል ንምሕያል፣ ሰላም ንምኽባር ኣሜሪካ ምስ ካልኦት ቀንዲ ደገፍቲ ብምዃን ፖሊሲ ከተማዕብል ዝብል እዩ። እቲ እማመ ናይ ፋይናንስን ናይ ቴክኒክን ደገፍ፣ ቀረብ ሰብኣዊ ረድኤትን ለበዳ ንምክልኻልን ዝግበሩ ደገፋትን ኣይከጠቓልልን እዩ። እዚ ናይ ኣሜሪካ ፋይናንሳውን ቴክኒካውን ደገፍ ጠጠው ዝብል ብተመሳሳሊ ኣቐዲሞም ዝተጠቕሱ ቅድመ ኩነት መንግስቲ ኣሜሪካ ክረጋገጹ እንከለዉ እዩ። እቲ እማመ ኣብ ኲናት ትግራይን ካልኦት ግጭታትን ከም ዝተፈጸሙ ንዝግለጽ ግህሰት ሰብኣዊ መሰላት ነቶም ብገበናት ተሓተትቲ እዮም ዝተባህሉ ንምልላይ ፕሬዚደንት ባይደን ናይ ገንዘብ፣ ፋይናንስን ዲፕሎማስያውን ደገፍ ክገብር ከም ዘለዎ ይነግር። ብጀካዚ ምስቲ ኲናት ብዝተሓዝ ተፈጺሙ እዩ ዝበሃል ግህሰት ሰብኣዊ መሰላት ብዝምልከት መንግስቲ ኣሜሪካ ተኣማንነት ንዘለዎም ዝምርምሩ ትካላት ሓበሬታ ክህብ የገድድ። ነቲ እማመ ናብ ባይቶ ተወከልቲ ህዝቢ ዘቕረበ ኣባል ኮንግረስ እቲ ሕጊ ተፈጻሚ እንድሕር ኮይኑ ኣብ ኢትዮጵያ ምርግጋእ ንኽሰፍን ሰብኣዊ መሰልን ህንጸት ዴሞክራሲን ንኽሕይል ሓጋዚ ምዃኑ ብምግላጽ እዩ ዕላማ ናይቲ እማመ ኣመልኪቱ ተዛሪቡ ዘሎ። ትካል ረድኤት ኣሜሪካ ወይ ዩኤስኤይድ ሓዊሱ ኣብያተ ጽሕፈት መንግስቲ ኣሜሪካ ንሓድሕዶም ብምትሕብባር ኣብ ኢትዮጵያ ዝቕጽል ዘሎ ኲናትን ካልእ ጎንጽታትን ደው ክብል ስትራተጂ ክነድፉ ምዃኖም እውን ይንገር። እዞም ትካላት መንግስቲ ኣሜሪካ ግህሰት ሰብኣዊ መሰላት፣ ኣብ ሰብኣውነት ዝተፈጸመ ገበን፣ ምጽናት ዓሌት፣ ገበናት ኲናትን ካልኦት በደላትን ተሓታትነት ክህሉ ክገብሩ እዮም። ኣብ ኢትዮጵያ ዴሞክራሲያዊ ስርዓት ክዕንብብ፣ ሰብኣዊ መሰላት ክኽበርን ዕርቂ ክመጽእን ካልእ ተልእኾ ናይ መንግስቲ ኣሜሪካ ከም ዝኸውን ኣብቲ እማመ ሰፊሩ ኣሎ። እዚ እማመ ናብ ባይቶ ተወከልቲ ህዝቢ ኣሜሪካ ምስ ቀረበ ብወገን ኤርትራን ኢትዮጵያን ሓያል ዝኾነ ተቃውሞ ክገጥሞ እንከሎ፣ እቲ እማመ ከይጸድቕ ከኣ ብወገን ክልቲኦም ወገናት ጻዕርታት ይግበር እዩ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።